በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ብዕለተ ዓርቢ ዝጽለ ናይ ኣዴና ቅድስት ድንግል ማርያም ወላዲተ ኣምላኽ ምስጋና። ኦ ማርያም ድንግል ወላዲተ ኣምላኽ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምኽንያቱ ብዘይገለ ርኽሰት ጸሓይ ጽድቂ ጐይታ ካባኺ ተወሊዱልና እዩ። ፈጣሪና ስለ ዝኾነ ከዓ ኣብቲ ክንፊ ረድኤቱ ኣቕሪቡና እዩ። ቅድስት ድንግል ለምንልና። ኦ እግዝእትነ ማርያም ወላዲተ ኣምላኽ፣ ንስኺ ኣደ ብርሃን ስለ ዝኾንኪ፣ ንዓኺ ንበይንኺ ብውዳሴን ብምስጋናን ነዕብየክን ነኽብረክን ኣለና። ንስኺ ካብ ሰማይ እትዓቢ፣ ካብ ምድሪ እውን ልዕሊ ኹሉ ሕሊና ኢኺ። ንዓኺ ዝመሳሰል ብዛዕባ ዕቤትክን ክብርኽን ከዘንቱ ዝኽእልከ መን እዩ? ኦ ማርያም፣ መላእኽቲ የኽብሩኺ፣ ሱራፌኤል ከዓ ይውድሱኺ። እቲ ኣብ ልዕሊ ሱራፌኤልን ኪሩቤልን ዝነብር ጐይታ መጺኡ ኣብ ከርስኺ ሓዲሩ እዩ። ንሱ መፍቀሪ ሰብ ስለ ዝኾነ ናብኡ ኣቕረበና፣ ናትና ሞት ኣብ ነብሱ ጽዒኑ ናቱ ህይወት ሃበና። ስለዚ ክብርን ምስጋናን ናቱ እዩ እሞ፣ ቅድስት ድንግል ለምንልና። ኦ ማርያም፣ ንስኺ ብርኽቲ ኢኺ፣ ፍረ ከርስኺ ከዓ ብሩኽ እዩ። ኦ ድንግል ወላዲት ኣምላኽ፣ ሓበን መመክሒት ናይ ደናግል፣ እቲ ቅድሚ ዓለም ዝነበረ ኣባኺ ሓደረ። ዘመኑ ዘይቑጸር ኣምላኽ ካባኺ ተወልደ። ስጋና ተዋሃደ፣ ቅዱስ መንፈሱ ኸዓ ሃበና። ብበዝሒ ምሕረቱ ኸዓ ምስኡ መዓረ ገበረና። ኦ ማርያም፣ ንስኺ ካብተን ብዙሕ ክብርን ጸጋን ዝተዋሃበን ብዙሓት ኣንስቲ ትበልጺ። ኣንቲ ወላዲት ኣምላኽ፣ መንፈሳዊ ሃገር ልዑል እግዚኣብሔር ኣባኺ ዝሓደረ፣ ኣብ ልዕሊ ኪሩቤልን ሱራፌልን ዝቕመጥ ጐይታ ኣብ ሕቑፍኺ ሓቖፍኽዮ። እቲ ንኹሉ ፍጥረት ብበዝሒ ምሕረቱ ዝምግብ ኣምላኽ ኣጥባትኪ ሒዙ ጸባ ጠበወ። ንሱ ኣምላኽናን ናይ ኩሉ መድሓኒናን እዩ፣ ንዘለኣለም ከዓ ሓላዊና እዩ። ንሱ ዝፈጠረና ክንሰግደሉን ክነመስግኖን እዩ እሞ፣ ቅድስት ድንግል ለምንልና። ድንግል ማርያም ናይ ጥዑም ሽታ መቐመጢት፣ መፈልፈሊት ማይ ህይወት እያ። ፍረ ከርሳ ንኹሉ ዓለም ኣድሓነ፣ ካባና ኸዓ መርገም ኣጥፍአልና። ብመስቀሉን ብቅድስቲ ትንሣኤኡን ኣብ ማእኸልና ሰላም ገበረ፣ ንኣዳም ድማ ከም ብሓድሽ ናብ ገነት መለሶ። ስለዚ ቅድስት ድንግል ለምንልና። ድንግል ማርያም ንጽህትን እምንትን ወላዲት ኣምላኽ እያ። ንደቂ ሰብ ለማኒት ምሕረት፣ ሓጢኣትና ይቕረ ክብለልና ናብ ክርስቶስ ወድኺ ቅድስት ድንግል ለምንልና። ድንግል ማርያም ኣብ ቤት መቅደስ ኮይና፣ ብዘይካ እቲ ብኽብሪ ኦ ቅድስቲ ድንግል ሰላም ንዓኺ ይኹን እናበለ ዘብሰረኒ መልኣኽ እንተዘይኮይኑ፣ ካልእ ዋላ ሓንቲ ዝፈልጦ ከም ዘይብለይ እግዚኣብሔር ይፈልጥ እዩ እናበለት ጨርሐት። ዘይጽወር ጾርኪ፣ ዘይውሰን ወሰንኪ፣ ነቲ ዋላ ሓደ እኳ ክውስኖ ዘይኽእል ኣምላኽ። በዚ ምኽንያት እዚ፣ ኦ ምልእተ ጸጋ፣ ብብዙሕ ክብሪ ውዳሴኺ ይበዝሕ። ንስኺ ንቃለ ኣብ መሕደሪ ኮይንኪ ኢኺ። ንስኺ ንምእመናን ህዝበ ቤተ ክርስቲያን እትእክቢ መጋረጃ ኢኺ። ንስሉስ ቅዱስ ስግደት እተስተምህርሎም ንስኺ ኢኺ። እታ ሙሴ ዝረኣያ ዓንዲ ሓዊ ዝተሸከምኪ ንስኺ ኢኺ። እቲ ዓንዲ ሓዊ ዝተባህለ ድማ ወዲ እግዚኣብሔር ኢየሱስ ክርስቶስ መጺኡ ኣብ ከርስኺ ዝሓደረ እዩ። ንፈጣሪ ሰማያትን ምድርን ታቦት ኮይንኪ ኣብ ከርስኺ 9 ወርሒ ተሸከምክዮ። ንስኺ ነቲ ሰማያትን ምድርን ዘይኽእልዎ ንምውሳኑ እምንቲ ኮይንኺ ካብ ምድሪ ናብ ሰማይ መደያይቦ መሳልል ኮንኪ። ብርሃንኪ ካብ ብርሃን ጸሓይ ይበልጽ፣ ንስኺ እቶም ቅዱሳን ሰባት ብሓጎስን ብደስታን ዝረኣይዎ ብሩህ ኮኾብ ካባኺ ዝወጸ ምብራቕ ኢኺ። ኣብ ሔዋን ብሕማምን ብጻዕርን ክትወልድ ፈሪዱ ዝነበረ፣ ንስኺ ማርያም ግና፣ ኦ ምልእተ ጸጋ፣ ተሓጎሲ ዝብል ቃል ሰማዕኪ። ቃል እዚ ኸዓ ናይ ኩሉ ፍጥረት ገዛኢ ዝኾነ ንጉስ ወለድክልና። መሓርን መፍቀሪ ሰብን ስለ ዝኾነ ከዓ መጺኡ ኣድሓነና። ምእንትዚ ከም ገብርኤል መልኣኽ ኮይንና፣ ማርያም ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ እናበልና ንውድሰኪ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ተሓጎሲ፣ ደስ ይበልኪ። ቅድስት ድንግል ለምንልና።